ስኽሳ ላንጋላንጋነትን ሸለልትነትን ኣይጥለፍኩም ርእሰ ሊቃነ ጳጳሳት ንሓደስቲ ካርዲናላት ቅዱስ ኣቦና ርእሰ ሊቃነ ጳጳሳት ፍራንቸስኮስ ዘሕለፈ ቀዳም ልዕ 28 ሕዳር 2020 ዓ ም ምስ ዝሸምዎም ሓደስቲ ካርዲናላት ሰንበት ልዕ 29 ሕዳር ሓቢሮምን ክቕድሱ ቀዳማይ ሰንበት ዘምጻት ናይ ላቲናዊ ስርዓት ኣምልኮ ተኽተል ካቶሊካዊት ቤተ ክርስትያን ብምንባሩ ንባባት ንኹሉ ንቕሑ ንምጻት ጐይታ ተገይኩም ተጸበዩ ዝብል ብምንባሩ እዞም ሓደስቲ ካርዲናላት እውን ነቒሖም ክሰርሑ ትኽስታ ላንጋላንጋነትን ሸለልትነትን ከየሸንፎም ኣዘኻኺሮም ቅዱስነቶም ቀንዲ መሪሕ ቃላት ዘመነ ምጻት ክልተ ምዃነን ንሰንቃ ቅርበትን ንቕሓትን እየን እንክብሉ ገሊፆም ቀዳማይ ንባብ ትንቢት ኢሳያስን ወንጌል ማሪቆስን ነዘን ቃላት እዚአን ከም ዘጉልሑን ኣብሪሆም ትንቢት ኢሳያስ ኩነታት ህዝቡ ብሓቂ ከም ዘሕዘኖ ይገልጽ እሞ መንሞ ክህባታ ጐይታ ንሰማይ ጨንድሕካ እንተትወርድ ብማለት ጐይታ ካብ ሰማያ ሰማያት ውሪዱ ክበጽሐና ምዃኑ ብዓቕሊ ክንጽበዮ እንክገልጽ ማርቆስ ወንጌላዊ ኸዓ እቲ ግዜኡ መኣስ ምዃኑ ኣይትፈልጥዎን ኢኹም እሞ ተጠንቀቑ ንቑሑን ጸልዩ እናበለ ንዳግማይ ምጽአት ጐይታ ናይ የሱስ ክርስቶስ ተግህናን ነቕሒናን ክንጽብ ዝዕድም ነበረ ነቲ መጀመርያ ዝመጾ ልደቱ ንምዝካር ኣብ ዝግበር ምስንዳውስ ይኹን ነታ ብኽብርን ብግርማን ንዅሉ ዓለም ክፍርድ ዳግማይ ዝመጸላ ምጽአት ኵልና ማራናታ ኦ ጐይታ ቐልጢፍካ ንዓ ኦ ጐይታ ንኸትሕነና ንዓ ክንብል እዋን ምዃኑ ተረዲእና እምነትና ኣሐዲስና ብፍቕሪ ስራሕ ቅርበት ጐይታ እንምህለለሉ እዋን እዩ ኢሎም ቅዱስነቶም ንዝሓለፈን ንዝመጽእን ብምዝካር ዘመነ ምጽአት ቅርበት እግዚኣብሔር ማለት እግዚኣብሔር ወትሪ ቀረባና ምዃኑ እነስተንትነሉ ካብ ሰማያ ሰማያት ናባና ዝወረደሉ እንዝክረሉ ግዜ እዩ ነዚ ኸዓ ነቢይ ኢሳያስ ከምቲ ንእስራኤላውያን እግዚኣብሔር ብዝበለጸ ንኽቐርቦም ኦ ጐይታ መንም ኽህብ ንሰማያ ሰማያት ጨንድሕካ እንተተወርድ እናበለ ዘዘኻኽሮ ክንተግህ ክንበራበር ነዚ ንምግባር ከዓ ቀዳማይ ስጉምቲ ስጉምቲ እምነት ምዃኑ እዚ ኸዓ ንጐይታ ኦ ጐይታ ተድልየኒ ኢኻ ኦ ጐይታ ተድልየና ኢኻ ቅርበትካ የድልየና እዩ ኣይትርሓቐና ቕረበና ማራናታ ኦ ጐይታ ንኽተድሕነና ንዓ እንብለሉ ምሩፅ ግዜ ሕጂ እዩ ኢሎም ናይ ዘመነ መጻእትን ምጅማር ዓመት ሊጡርግያን ቀዳማይ መልእኽቲ ኸስ እግዚኣብሔር ቀረባና ምሳና ኣብ መንጎና ምዃኑ ዳግም ብምርግጋጽ ብዝበለጸ ቅረበና ዳኣጌና እናበልና እንልምነሉ ግዜ እዩ ንሱ ወትሩብ ቀረባና ክኸውን ክቐርበና ይደሊ ነዚ ኸዓ ብሓይሊ ብጐነፃ ኣይኮነን ዝገብሮ ኣንታ እዚ ይሕሸኩም ኢሉ ከም ሓሳብ ይቕርበልና ስለዚ ኦ ጐይታ ንዓ ቅረበና ማራናታ ወረ ቐልጢፍካ ንዓ ክንብሎ ንዓና ይምልከት ዘመነ ምጻእ ዘዘኻኽረና ጉዳይ እንተሃልዩ ብቐዳምነት ኢየሱስ ድሮ መጺኡ ኣብ ማእከልና ከም ዘሎ ስዒቡ ኸ ኣብ መወዳእታ ዓለም ክምለስ ምዃኑ እዩ እንተኾነ እዘን ዝቐደማን ጌና ብድሕሪ ሕጂ ክፍጽም ዘለዎን ምጻታት ሎሚ ኣብ ህይወትና ዘይመጽ እንተኾይኑ እንታይ ክዓብሰልና እየን ከብል ይኽእል እወ ብርግጽ ሳልሳይ ምጻት እውን ኣሎ ዕለት ዕለት ይመጽእ እንተኾነ ከይዓደምካዮ ኣብ ልብኻ ኣይኣትውን እዩ ስለዚ ንዓድሞ ምዕዳም ጥራይ ዘይኮነኻ ንሱ ብጥቓና ክሓልፍ እንከሎ ንሱ ኣብ ጐድንና ክንቀሳቐስ እንከሎ ከየስተውዓልናሉ ከይሓልፍ ምጥንቃቕ ይድሊ ከመይ እንተዘየስተውዒልናን ከይረኣናዮን ከይሰማዕናዮን ኮታ ከየስተውዓልናሉ ክሓልፍ ይከኣል ማራናታ ኦ ጐይታ ንዓ ብማለት መዓልታዊ ህይወትና ክንጅምር ከም እንኽእል ዝገለጹን ነዚ ኸዓ ወትሩ ክንደጋግሞ ዘተሓሳሰቦን ቅዱስነቶም መኣስ መኣስ ክንደግመን ንዝብል ሕቶ ዝምልሽን ክመስሉ ቅድሚ ዝኾነ ርክብ ጉባኤ ኣኼባ ምግባርና ቅድሚ መጽናዕቲ ቅድሚ ስራሕ ወይ እውን ዝኾነ ውሳነ ቅድሚ ምግባርና ከምኡውን ኣብ ወሳኒ ግዜያት ህይወትናን ኣብ ግዜ ብርቱዕ ፈተናን ነዘን ቃላት እዚአን ምድጋመን የድሊ ኢሎምና እዛ ጸሎት እዚኣ ይብሉ ቅዱስነቶም እዛ ጸሎት እዚኣ ብጣዕሚ ደቃቕ ጸሎት እያ እንተኾነ ካብ ልቢ ስለ እትውለድ ብዙሕ ተስልጥ ኣብዚ ግን ቅረበና ንዓብ ጐድንና ኹን ኢልና ኣጥቢቕና ክንልምን ጸኒሕና እንዝንጕዖ ጉዳይ ኣሎ ተግህናን ነቕሕናን እንተዘይሓሊና ምሳና ምህላው ክነስውዕለሉ ኣይንኽእልን ኢና እቲ ቐንዲ ጌጋ ኵልና ንደጋግሞ ኸዓ ቈጺርካ ብዘይውዳእ ነገራት ንጭነቕ ንሓስብ ብዚ ኸዓ ንሱ ብጥቓና እንከሎ ከየስተውዓልናሉ ፀሓይ ተዓርበና ስለዚ ይብሉ ቅዱስነቶም ስለዚ ብሃጠው ቀጠው ሓላፊ ናብራ ነቲ መሰረታውን ቀንድን ጉዳይ ናይ መጥፋዕ ሓደጋ ኸጋጥመና ስለ ዝኽእል ለይትን መዓልትን ክነቅሕ ብጸሎት ክንተግህ ኣለና ኢሎም ምስ ጐይታ ንኾነን ላዕለት ክትመጽ እያ እወ ብርግጽ ክትመጽ እያ ኣዘንጊዓ ኸይትረኽበና ግን ንንቃሕ ጸልማት ለይቲ ክሓልፍ እዩ
ጐይታ ኸም ፀሓይ ብራቕ ክቕልቀል እዩ። እቲ ኣብ ፀ መስቀል ምእንታና ዝሞተ ክፈርደና እዩ። ነዚ ነቕሕና ንጸብሕ ብተስፋ ቁርፀት ከይንሽነፍ ሓደራ። ብተስፋ ንምበር ከምቲ ቅድሚ ምውላድና በቶም ዘፍቅሩና ብዓብዪ ህንጡይነት ትፅቢት ዝተገብረልና፣ ሕጂ ኸዓ በቲ ፍቕሩ በዕሉ ዝኾነ ሰማያዊ ኣቦና ትፅቢት ይግበረልና ኣሎ። ኣብ መንግስተ ሰማያት ክንዲዚ ትፅቢት ካብ ተገብረልና ኸስ ከመይ ኢልና ኢና ብጉዳይ መሬት እናስተማሰልና ዕሚም ኢልና ንነብር? ስለምንታይ ከ ስለ ቁሩብ ገንዘብ፣ ስለ ክብሪ፣ ስለ ምድራዊ ዓወት ንሸቐል? ኩሉ እኳ ሓላፊ እዩ፣ በናኒ በራሲ እዩ። በርሃው ዝበለ ብርሃን መዓልቲ እናተጸበየና ከመይ ኢልና ኢና ብጸልማት ለይቲ ነጉረምርም? ዝለዓለ ሽመት ኣብ ሰማይ እናተጸበየናስ ከመይ ኢልና ኢና በናኒ ዝኾነ ሽመት ንኽንረክብ ጐይቶት ዓለም ሃሳስ እንብል? ኩሉ እኳ ሓላፊ እዩ። ስለዚ ጐይታ ንቑሑ ይብለና ኣሎ እሞ ንንቃሕ ኢሎም። ጽኑዕ እምነት ተጻይ ላንጋ ላንጋ ምዃን እዩ። ቅዱስነቶም ነዚ ምንቕቓሕ እዚ ንምግላጽ ኣብታ ወሳኒት ናይ መጨረሻ ናይ ስቓይ ሰዓት ኢየሱስ ክርስቶስ ናብ ጌተ ሰማያን ምልስ ይብሉ እሞ ኣርድእቲ ኢየሱስ ክርስቶስ ድሕሪቲ ናይ መወዳእታ ድራር ኣብ ቦታ ኣታክልቲ ጌታ ሰማኒ ኣብ ግዜ ደርሆ ነቆ ምስ ጐይታ ከነቕሑ ይከኣሉን። እዚ ምብዕዛዝ እዚ ኣባና እውን ክወርድ ይኽእል እዩ። እዚ ኸዓ ድቃስ ምብዕዛዝ ወይ ትኽስታ ላንጋ ላንጋ ምዃን ማለት እዩ። ጐይታ ነቲ በኹር ፍቕርና ዝኾነ ፈጣሪ ረሲዕና ብሃሰሰ ለባም ኣብ ንጓዓዘሉን ንሻቕሎት ናብራና ጥራይ ኣብ ነተኩረሉን ግዜ ክመጽ እዩ። እንተኾነ ብዘይ ሓይሊ ፍቕሪ እግዚኣብሔርን ትጽቢት ምሕዳስ መንፈስን እንተጸኒሕና ላንጋ ላንጋ ኣይምዉቕ ኣይዝሑል ዓለማውያን ኮይንና ኢና ክንርከብ። እዚ ጠባይ እዚ ኸዓ ንእምነት የቕሕሞ። ከመይ እምነት ተጻይ ላንጋ ላንጋነት እዩ። እምነት ሲ ሃልሃል ዝብል ሃረርታ እግዚኣብሔር ኮይኑ ወትሪ ክሕድሰናን ክልውጠናን ዝነብር ጽንዓት ፍቕሪ ኮይኑ ወትሪ ንቕድሚት ከም ንስጉም ትገብረና። ንእምነት ንምብርባር ከምቲ ጐይታ ዝብሎ ወትሩ ምጽላይ የድሊ። እዛ ብጸሎት እትበራበር እምነት ካብቲ ንሕና እናሓስቦ ፍልይ ዝበለ ምዃና ንምግላጽ ቅዱስነቶም እዛ እምነት እዚኣ ንሓዊ ዘጥፍእ ማይ ኣይኮነትን። እንታይ ደኣ እተቃጽል ሓዊ እያ። ጐይታ ናይ የሱስ ክርስቶስ ኣይሞቕ ኣይዝሑል ምዃን ኣይጻወሮን እዩ። ስለዚ ኸስ ካብዛ ምትኻስ እዚኣ ክንነቅሕ ኣድላይ እዩ። ካብ ድቃስ ልኡምነት ዘናግፈና ኸዓ ጸሎት እዩ። ጸሎት ንጸልማት ለይቲ የብርህ እሞ ምስ ጐይታ ይወሃደና። ጸሎት ከስ እግዚኣብሔር ኣብ ጥቓና ንክኸውን የፍቅድ። በዚ ኸዓ ካብ ብሕትውና ኣላቒቑ ተስፋ የስንቐና። ጸሎት እስትንፋስ ህይወት እዩ። ከየስተንፈስካ ክንበር ከም ዘይከኣል ብዘይ ጸሎት ከዓ ክርስቲያን ክኸውን ኣይከኣልን እዩ። ንገዛ ርእስና ጥራይ ዘይኮነ ስለ እቶም ዝታኸሱን ዝድቅሱን ብዙሕ ጸሎት ምግባር የድሊ። ስለዚ ኸዓ ኢና ብዙሓት ኣማለድቲ ለይትን መዓልትን ብስግደትን ብኣምልኾን ኣብ ቅድሚ እቲ ብርሃን እታ ጸልማት ታሪኽ ዝኾነት ዓለም ዝኾነ ኢየሱስ ክርስቶስ ነቒሖም ብትካ ዝጽልዩ ክርስትያን የድልዩና ኣለዉ። ህይወት ክርስትና ፈተናታቱ እልቢ ከም ዘይብሎም ዝገለጹ ቅዱስነቶም ነዛ ዓባይ ሓደጋን ሕማምን ዝበልናያ ላንጋ ላንጋ ማለት ኣይምዉቕ ኣይዝሑል ናይ ምዃን ጠባይ ትቋረና ካልእ መፈንጠራ እውን ከም ዘላ እዚኣ ኸዓ እንታይ ገደሰኒ ዝብል መንፈስ ሸለልትነት ዝዓብለሎ ንዓይ ጥራይ ይጥዓመኒ እምበር ካልእስ ባዕሉ ይፈልጥ ዝብል መንፈስ ምዃኑ የብርሁ። እዚ ድቃስ ዘይብሉ ቅዱስነቶም እዚ ድቃስ እዚ ኸዓ ብዛዕባ ካልኦት ምንም ዘይስምዓካ ኮንካ ንዓይ ጥራይ ይጥዓመኒ ኢልካ ለጥ ኢልካ እትድቅሰሉ ምዃኑ ከምዚ ክብል ብርሆም። ብዛዕባ ገዛ ርእስናን ግድነትናን ናይ ምሽቓል ልማድ ምስሕደርና ብዛዕባ ካልኦት ሸለል ንብል። በዚ ኸዓ ንልብና ለይቲ ይወሮ፣ ልብና ጸልማት ይኸውን። ብኡ ንብኡ ኸዓ ብዛዕባ ኩሉ ዕሚም እናበልካ ምጉርምራም ስዒቡ ኩሉ ጸላኢኻ ኮይኑ ይስምዓካ። ኣብ መወዳእታኻ ንኩሉ ትቃወም፣ በቃ ተቃወማይ ትኸውን። ዕሚም እናበልካ ምጉርምራም ግዳይ ናይ ካልኦት የኢልካ ምሕሳብ ኣብ መወዳእታ ንኩሉ ምቁቋም ይስዕብ። እዚ ተደጋጋሚ ሰንሰለት እዩ። ኣብዚ ዘሎናየ ግዜ እዛ ጸልማት ለይቲ እዚኣ ንብዙሓት ዝጐልበበት ዘንጸላለወት ትመስል። እዚኦም ከዓ ብዛዕባ ገዛ ርእሶም እምበር ብዛዕባ ካልኦት ዘይግደሱ እዮም። ስለዚ ድሕሪ ኣብ ጸሎት ምትጋህ ኣብ ግብረ ሰናይ ኣብ ናይ ፍቕሪ ስራሕ ኣብ ናይ ምሕረት ስራሕ ምትጋህ እውን ከም ዘድሊ ኣይንዘንግዕ ኢሎም። ንኹሉ ሕማም ፈውሱ ኣለዎ። ሕሱም ለበዳ እንተኾነ እውን ክትባት ኣለዎ። ከምኡ ልክዕ ንድቃ ሸለልትነት ዝኸውን ክትባት ኣብ ግብረ ሰናይ ምትጋህ ናይ ምሕረት ስራሕ ምግባር እዩ ዝበሉ ቅዱስነቶም ብዘይ ናይ ፍቕሪ ስራሕ ክርስትያን ክኽወን ከምዘይከኣል ከምዚ ክብሉ ገሊፆም። ንገሊኦም ርሕራሓይ ምዝውታር፣ ንኻልኦት ምሕጋዝ፣ ልክሲ ምግልጋል ናይ ዝኸሰሩ ጉዳይ ኮይኑ ዝረኣዮም ኣሎ። ከም ሓቁ ግን ኣብዛ ዓለምና እታ እንኮ መንገዲ ዓወት እዚኣ እያ። ከመይ ናብ መጻኢ ዝዓለመት ናብ ምጽኣት ጐይታ ዘተኰረት ዕለት ጐይታ ምስ በጽሐ ኸዓ ኵሉ ኽሓልፍ ምዃኑ፣ ፍቕሪ ግን ንዘለኣለም
ከምትነብር ዝገልጽ እዩ ብናይ ምሕረት ስራሓት ጥራሕ ኢና ናብ ጎይታ ክንቀርብ ንኽእል ኢሎም ቅዱስነቶም ኣብ ፍጻሜ ስብከቶም ክልተ ሓፀርቲ ግን ከዓ ንኹሉ ዝፅርንፋ ሓረጋት ብምቕራብ ስብከቶም ዛዘሙ ተቐዳመይቲ ንእግዚኣብሄር ኣምልኾ እተቐርብን ንብጻይ እተገልግልን ቤተ ክርስትያን ኣብ ጸልማት ለይቲ ከቶ ኣይትነብርን ተኻልአይቲ ኸዓ ኦ ጐይታ ኢየሱስ ንዓ ሓረርታ ጸሎትን ኣድላይነት ፍቕርን ከም ዝስምዓና ግበር